ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ናይ ዝሓለፈ መደብና ንምጅማር ዙር ፈረንሳ ናይዚ ዓመት ምስ ኣገደስቲ ፍጻመታቱ ዝድህስስ ትሕዝቶ ቀዳማይ ክፋሉ ኣቕሪብናልኩም ምንባርና ዝዝከር እዩ። ንሎሚ ድማ ካልኣይ ክፋሉ ሒዝናልኩም ቀሪብና ኣሎና። ሰናይ ምክትታል። ኣብ 1910 ጋዜጠኛ ለኣውቶ ዝነበረ ኣልፕስ ስቴንስ ነቲ ውድድር ዝያዳ ደርማስ ንምግባሩ ናይ ዓቐብ ውድድር ከም ዘተኣታተወ ይፍለጥ። ኤዲተር እታ ጋዜጣ ዝነበረ ደስ ግራንጀ ተወላዊሉ ዝከኣል እንተኾይኑ ንስቴንስ ክዕዘብ ሰዲድዎ። ኣብቲ ግዜ እቲ ግን ስቴንስ ኣብ በረድ ተሸኺሉ ኣካሉ ድማ ንኣዝዩ ብርቱዕ ቁሪ ተቓሊዑ እንከሎ ኩሉ ነገር ጽቡቕ ኣሎ ትብል ብቴሌግራፍ መልእኽቲ ሰዲዱ። እቲ ዝተረፈ ከምቲ ዝበልናዮ ታሪኽ እዩ። ድሕሪ ምዝዛም ቀዳማይ ኲናት ዓለም ዙር ፈረንሳ ደው ኢሉ ድሕሪ ምጽናሕ ክቕጽል እዩ ተራእዩ። ኤዲተር ለኣውቶ ደስ ግራንጀ ካልኣይን ሳልሳይን ካብቲ ቀዳማይ መፍለዪ ምልክት ክህሉ ኣለዎ ብምባል ድማ ኣዊጁ። ጋዜጣ ለኣውቶ ብብጫ ትሕተም ስለ ዝነበረት ድማ ዕዉት እዚ ውድድር ብጫ ማልያ ክለብስ ኣብ 1919 ተኣታትዩ። ካብ ኣገራሚ ንጥፈታት እዚ ውድድር ኣብ 1960ታት ተቐዳደምቲ ንኽነቓቕሑ ተባሂሉ ኣብ ግዜ ውድድር ኣልኮላዊ መስተ ክሰትዩ ይፍቀዶም ነይሩ። ተቐዳደምቲ ኣብ ባራት ምስታይ ገዲፎም ድማ ኣብ ግዜ ውድድር ቢራ ወይ ነቢት ይሰትዩ ምንባሮም ይንገር። በዚ መሰረት ኣብ 1935 ብሰንኪ መስተ ዓባይ ጉጅለ ውድድራ ኣቋሪጻ ነይራ። ብዘይካ ዕዉት እቲ ውድድር ጁልየን ሞይኔው። ብተወሳኺ ኣብ 1920ታት ሳምቦኦም ንክኽፈተሎም ተቐዳደምቲ ተባሂሉ ሽጋራ ንክሰትዩ ይፍቀደሎም ምንባሩ ታሪኽ ናይዚ ውድድር ይነግር። እቲ ዝጸበበ ፍልልይ ናይ ሰዓት ዝተራእየሉ ዓወት ናይዚ ውድድር ኣብ 1989 ዝተኻየደ ጆርጅ ሎሞንደ ብ8 ካልኢታት ዝተዓወተሉ እዩ። ናብታ ናይ መወዳእታ መድረኽ ውድድር ክኣትዉ እንከለዉ ጆርጅ ሎሞንደ ካብቲ ክልተ ግዜ ዕዉት ናይ ግዜ ዝነበረ ላውረንት ፊግኖን ብ50 ካልኢታት ጥራዩ ድሒሩ ነይሩ። ኣብ መወዳእታ መድረኽ ብዘመዝገቦ ውጽኢት ግን ጆርጅ ሎሞንደ ብ8 ካልኢታት በሊጹ ተዓዊቱላ። ንምውድዳር እቲ ዝገፍሐ ናይ ግዜ ፍልልይ ዝተራእየሉ ውድድር ድማ ኣብ 1903 እዩ ተራእዩ። ብ2 ሰዓትን 49 ደቂቕን 45 ካልኢትን ድማ ፍልልይ ተፈጺሙ። ኣብ ነፍሲ ወከፍ ዓመት ተቐዳደምቲ እዚ ውድድር ዘመዝገብዎ ግዜ ዝተፈላለየ እዩ። እዚ ድማ ዓመታዊ ዝሽፍንዎ ርሕቀት ዝተፈላለየ ስለ ዝኾነ፣ ዝቐልጠፈ ግዜ በቲ ዕዉት እቲ ውድድር ዘመዝገቦ ገምጋም ቅልጣፈ እዩ ዝውሰን። በዚ መሰረት ዝቐልጠፈ ግዜ ኣብ ዓመት 2005 ብኢቫን ባሶ ዝተመዝገበ ኮይኑ፣ ኣብ ሰዓት 41.65 ኪሎ ሜተር እዩ። ኣብዚ ክንጸር ዘለዎ ሓቂ ግን፣ ኣብቲ ዓመት ላንስ ኣርምስትሮንግ ንኢቫን ባሶ በሊጹ ኣብ ሰዓት 41.7 ኪሎ ሜተር ብምህራም ቀዳማይ ወጺኡ ነይሩ እዩ። ብሰንኪ ሓይሊ እዚ መድሃኒት ግን ካብቲ መዝገብ ተኣልዩ። ኣብዚ ውድድር ኣርባዕተ ተቐዳደምቲ ሓሙሽተ ግዜ ነዚ ውድድር ብምዕዋት ዝለዓሉ ኣብዚ ውድድር ዝተዓወቱ ተባሂሎም ኣብ መዝገብ ክብረ ወሰን ሰፊሮም ይርከቡ። ንሳቶም ድማ ጃኩስ ኣንኩቲል ኣብ 1957፣ ካብ 1961 ክሳብ 1964፣ ኤዲ መርክስ ካብ 1969 ክሳብ 72፣ ከምኡ ድማ ኣብ 1973፣ በርናርድ ሂናውልት ካብ 1978 ክሳብ 79፣ ከምኡውን ካብ 1981 ክሳብ 82፣ ከምኡውን ኣብ 1985፣ ሚገል ኣንድሮአን ካብ 1991 ክሳብ 1995 ኣከታቲሉ ንሓሙሽተ ዓመታት ነዚ ውድድር ምዕዋቱ ይዝከር። ኣብዚ ክዝንጋዕ ዘይብሉ ግን ላንስ ኣርምስትሮንግ ልዕሊኦም ማለት ሸውዓተ ግዜ ተዓዊቱ ነይሩ እዩ። ሓይሊ ዝህብ መድሃኒት ተጠቒሙ ተባሂሉ ግን ካብቲ መዝገብ ክእለዩ ተገዲዱ። ኣብ 1904 ነዚ ውድድር ክዕወተሉ ዝኸኣለ ሄንሪ ካንተር 20 ዓመት ከይመልአ እዩ ነቲ ውድድር ተዓዊትሉ ነይሩ። ንሱ ኣብዚ ዓመት ሓምሻይ ብምውጻኡ ውድድሩ ዛዚሙ ነይሩ። እንተኾነ እቶም ቅድሚኡ ዝወጹ ኣርባዕቲኦም ስለ ዝተገለፉ ግን ንሱ ዕዉት ክኸውን ክኢሉ። ቀጠልያ ማልያ ዕዉት ነጥቢ፣ ጻዕዳ ቀያሕ ነጠብጣብ ማልያ ኣንበሳ ዓቐብ፣ ጻዕዳ ማልያ ንብሉጽ ናይ ትሕቲ 25 ዓመት ተቐዳዳማይ፣ ከምኡ ድማ ብጫ ማልያ ዕዉት እዚ ውድድር ይለብስ። ኤዲ መርክስ ኣብ ርእሲ እቲ ሓሙሽተ ግዜ ብምዕዋት ምስቶም ዝበዝሐ ግዜ ዝተዓወቱ ናይዚ ውድድር ክኸውን ምኽኣሉ፣ 34 ግዜ ናይ መድረኽ ዓወታት ብምምዝጋብ ዝበዝሐ ናይ መድረኽ ዓወት ዘመዝገበ ተቐዳዳማይ ክኸውን ክኢሉ እዩ። ድሒሩ ግን ነዚ ታሪኽ እንግሊዛዊ ማርክ ካቨንዲሽ ከመዓራረዮ ተራእዩ። ን111 መዓልቲ ኣከታቲሉ ብጫ ማልያ ክለብሳ ብምኽኣሉ ድማ ኤዲ መርክስ ንዝበዝሐ መዓልቲ ኣከታቲሉ ንብጫ ማልያ ዝለበሰ ተባሂሉ እውን ኣብ መዝገብ ሰፊሩ እዩ። ኣብ 1919 ኣብቲ ብጫ ማልያ ዝተኣታተወሉ ዓመት 10 ተቐዳደምቲ ጥራይ ነዚ ውድድር ክዛዝምዎ ክኢሎም። እዚ ድማ ብሰንኪ ኣብ ቀዳማይ ኲናት ዓለም ዝወረደ ዕንወት መወዳደሪ ጽርግያታት ስለ ዝተበላሸወ እዩ። 10 ተቐዳደምቲ ነዚ ውድድር ክውድእዎ ተገዲዶም። ዕዉት ናይቲ ውድድር ድማ ፌርሚን ላምቦት እዩ። ኣብ 1922 ደጊሙ ክዕወት ብምኽኣሉ ድማ እቲ ዝዓበየ ዕዉት እዚ ውድድር ክኸውን እውን በቒዑ እዩ። ፈረንሳዊ ሲልቫን ቻቨነል ካብ 2001 ክሳብ 2018 ኣብ ዝነበረ ውድድር ኣብ ኩሉ ተሳቲፉ ነይሩ። ብዘይካ ኣብ 2007ን 2012ን ድማ ንኹሉ ውድድራት ክዛዝሞ ተራእዩ። በዚ ድማ ምስ ሆላንዳዊ ጆብ ዘኣተመለክ ዝበዝሐ ዝተሳተፈ ዝብል ክብሪ ብ18 ግዜ ኣብ ቅድሚት ይስርዑ። ኣብዚ ክዝንጋዕ ዘይብሉ ግን ጆርጅ ሄኒከፐ ልዕሊኦም ተሳቲፉን ወዲኡን ነይሩ። እንተኾነ ብሰንኪ ሓይሊ ዝህብ መድሃኒት ካብ መዝገብ ተደምሲሱ። ኣብ ሽልማት ተቐዳደምቲ ዝውዕል ኣስታት 2.3 ሚልዮን ኤሮ ተዳልዩ ከም ዘሎ እዮም ወደብቲ ናይቲ ውድድር ዝሕብሩ። ካብዚ ተቐሪቡ ዘሎ ሽልማት ድማ እቲ 25 ሚእታዊት ዕዉት ናይቲ ውድድር ማለት ብጫ ማልያ ዝወስዶ እዩ። ይኹን እምበር ዘይከም ካልኦት ዓይነታት ስፖርት ኣብ ቅድድም ብሽክለታ ዝውሰድ ሽልማታት ንኹሎም ደቂ ጋንታ ዕዉት ናይቲ ውድድር እዩ ዝማቐል። ኣብዚ ናይ ሎሚ ዓመት ቱር ዲ ፍራንስ ናይ ግዜ ዕዉት ተቐዳዳማይ 500,000 ኤሮ ሽልማት ክቕረበሉ እንከሎ፣ ንኻልኣይ 200,000፣ ሳልሳይ ድማ 100,000 ኤሮ ተዳልዩ ኣሎ። ካብ ቀዳማይ ክሳብ መበል 160 ተርታ ዝሓዙ ተቐዳደምቲ ድማ ሽልማት ዝወስዱ እኳ እንተኾነ፣ ካብ መበል 20 ክሳብ መበል 160 ተርታ ዝሓዙ ግን 1,000 ኤሮ እዮም ክወሃቡ። ብዘይካዚ ኣብ ቀዳመይቲ መድረኽ ብጫ ማልያ ዝለበሰ ተቐዳዳማይ ብኻልእ ክሳብ ዝምንጠል መዓልታዊ 500 ኤሮ ይወስድ። ብሓፈሻ ብጫ ማልያ ንምዕታር ኣብ ዝካየድ ቅልስ ኣስታት 1.1 ሚልዮን ኤሮ ሽልማት ኣሎ። ናይ መድረኽ ዓወት ዘመዝገበ ተቐዳዳማይ 11,000 ኤሮ ክሽለም እንከሎ፣ ካልኣይ ዝወፀ 5,500 ኤሮ፣ ሳልሳይ ደረጃ ዝሓዘ ድማ 2,800 ኤሮ ይወስድ። ኣብ ናይ መድረኽ ዓወት ክሳብ መበል 20 ተርታ ዝሓዙ እዮም ዝሽለሙ። ብሓፈሻ ድማ ኣብ 21 መድረኻት ንዕዉታት 601,650,000 ኤሮ ሽልማት ኣሎ። ቀጠልያ ማልያ ዝለዓለ ነጥቢ ዘዋህለለ ተቐዳዳማይ ዝለብሳ ማልያ። ድሕሪ ናይ 21 መድረኻት ውድድር ነዛ ማልያ ዝወሰደ ተቐዳዳማይ 25,000 ኤሮ ዝሽለም። ኣብ መንጎ ውድድር ንዝህሉ ቅጽበታዊ ውድድር ንቀዳማይ 1,500 ኤሮ፣ ንኻልኣይ 1,000 ኤሮ፣ ንሳልሳይ ድማ 500 ኤሮ ሽልማት ኣሎ። ኣብ ቀዳመይቲ መድረኽ ገዲፍካ ቀጠልያ ማልያ ንዝለብስ ተቐዳዳማይ መዓልታዊ 300 ኤሮ ሽልማት ይወሃቦ። ብሓፈሻ ኣብ ናይ ነጥቢ ውድድር ብዝተፈላለዩ ኣጋጣሚታት ዝወሃብ 131,000 ኤሮ ሽልማት እዩ ተዳልዩ ዘሎ። ኣብ መወዳእታ ንጉስ ዓቐብ ኮይኑ ማልያ ፖልካ ዶት ጀርዚ ዝወሰደ ተቐዳዳማይ 25,000 ኤሮ ዝወስድ። ኣብ ናይ ዓቐብ ውድድር ቀዳሞት ሸሞንተ ተቐዳደምቲ ጥራይ እዮም ዝሽለሙ። ብሓፈሻ ንናይ ዓቐብ ተቐዳደምቲ ኣስታት 71,000 ኤሮ ሽልማት እዩ ተቐሪቡ። ኣብ ሽልማት ብሉጽ መንእሰይ ተቐዳዳማይ ዝኣትዉ ተቐዳደምቲ ካብ 1 ጥሪ ጀሚሮም 26 ዓመት ዝመልኡ ወይ ድማ ትሕቲ 26 ዓመት ዝዕድሚኦም እዮም። ብሉጽ ናይዚ ክፋል ተቐዳዳማይ ጻዕዳ ማልያ እዩ ዝለብስ። ኣብ መወዳእታ ድማ 20,000 ኤሮ ግንዖ ይወስድ። ኣብ ክሊ ዕድመ ናይ ዝተገልጸ ኮይኑ ማልያ ንጉስ ዓቐብ ዝወሰደ ተቐዳዳማይ መዓልታዊ 300 ኤሮ ክወስድ እንከሎ ናይ መድረኽ ዓወት ምስ ዘመዝግብ ድማ ተወሳኺ 500 ኤሮ ኣለዎ። ብሓፈሻ ኣብ ውድድር ጻዕዳ ማልያ ኣስታት 66,000 ኤሮ ሽልማት እዩ ተቐሪቡ ዘሎ። ብልጽቲ ጋንታ ንምምማይ ድማ ናይ ቀዳሞት ሰለስተ ተቐዳደምቲ ናይ ሓንቲ ጋንታ መዓልታዊ እናደመርካ እዩ ዝካየድ። በዚ ድምር ድማ እታ ነቲ ዝተሰርዐ ርሕቀት ብዝወሓደ ግዜ ዝወደአት ጋንታ ንሽልማት ትበቅዕ። ቀዳማይ ደረጃ ዝሓዘት ጋንታ 50,000 ኤሮ ክትወሃብ እንከላ፣ ካብ ካልኣይ ክሳብ ሻምናይ ደረጃ ዝሓዛ ድማ ብተኸታታሊ 30,000፣ 20,000፣ 12,000፣ 8,000 ኤሮ ሽልማት ይወስዳ። ኣብ ነፍሲ ወከፍ መድረኽ ኣብ ቀዳማይ ስራዕ ጋንታ ድማ 2,800 ኤሮ ትሽለም። ብሓፈሻ ኣብ ናይ ጋንታ ውድድር ኣብ ዝተፈላለዩ ኣጋጣሚታት ዝወሃብ ኣስታት 178,000 ኤሮ ሽልማት ኣሎ። ሽልማት ብሉጽ ተቐዳዳማይ ወይ ድማ ሞስት ኣግረሲቭ ራይደር ንውድድር ህይወት ንዝተዃዓሉ ተቐዳዳማይ ዝወሃብ ሽልማት እዩ። እዚ ሽልማት ኣብ ቀዳመይቲ ናይ መወዳእታን መድረኽ ኣይወሃብን እዩ። ኣብ ሽልማት ብሉጽ ተቐዳዳማይ መዓልታዊ 2,000 ኤሮ እዩ ተሰሊዑ ዘሎ። ብሓፈሻ ኣብዚ መደብ 38,000 ኤሮ ሽልማት ኣሎ። ካብዚ ምድብ ከይወጻና ንድንቂ ተቓላሲ ተቐዳዳማይ ወይ ድማ ሱፐር ኮምፐታቲቭ ራይደር ዝወሃብ ሽልማት እውን ኣሎ። እዚ ኣብ 21 መድረኻት ብዘርኣዮ ብሉጽ ጸወታ ዝሽለም ተቐዳዳማይ እዩ። እዚ ተቐዳዳማይ ኣብ መወዳእታ 20,000 ኤሮ እዩ ሽልማት ዝወስድ። ብዘይካዚ ዝሓለፈ ዓመት ንፈለማ ግዜ ዝተኣታተወ ሰሙናዊ ንሓደ ኣባል ናይ ሓንቲ ጋንታ ዝወሃብ ሽልማት እውን ኣሎ። እዚ ብኣካየድቲ ናይቲ ውድድር ዝውሰን ኮይኑ፣ ኣብ ውሽጢ ሓደ ሰሙን ንጋንቱ ልዑል ኣበርክቶ ንዝገበረ ተቐዳዳማይ እዩ ዝወሃብ። እቲ ሽልማት ድማ 3,000 ኤሮ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ዛዚምና ኣሎና። ኣብ ዝቕጽል መደብና ሳልሳይ ናይ መወዳእታን መደብ ሒዝናልኩም ክንቀርብ ኢና። ሰሰናዩ።